እዚ ድምፂ ፖሊስ ኤርትራ እዩ። እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድን ጓንትን ህዝቢ ፖሊስ፣ ሰላም ንኽሰፍን ሕጊ ንኽነግስ ኢድን ጓንትን ህዝቢ ፖሊስ። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። ኣብ ርሑቕን ቀረባን ብምዃን መደባት ድምፂ ፖሊስ ኤርትራ ኣብ ምክትታል እትርከቡ ክቡራትን ክቡራን ሰማዕትና ከመይ ትቕንዩ? ሎሚ ኣብ ጽባሕታ ኣብ ታሪኽ ህዝቢ ኤርትራ ረዚን ዝኽርን ሓበንን ዝሓዘት መዓልቲ ሰማዕታት ኮይንና ኢና መደባትና ንዳሉ ዘለና። ስለ ዝኾነ ድማ ኩሉ መደባትና ነዛ ምንጪ ሓበንናን ጽንዓትናን ዝኾነት ዕለተ 20 ሰነ ዘንጸባርቕ ይኸውን። መደባት ኣብ ምውሃድ ምሳኹም ጸንሕ ተስፊት ገብረ ሚካኤል እየ። እዛ ወትሩ ዓመት መጸ ኣብ ወርሒ ሰነ እነኽብራ መዓልቲ ሰማዕታት ኣሽሓት ቀያሕቲ ዝኸፈልናላ ከም ምዃና መጠን ንዓና ኤርትራውያን ረዚን ትርጉም ኣለዋ። ሰማዕታትና ምእንቲ እዚ ኣሰርሒና እነስተንፍሶ ዘለና ንፋስ ሓርነት ንኸነስተማቕር እታ ዘይትትካእ ክብርቲ ህይወቶም በጅዮም ስለ ዘረከቡና ሓለፋ ኩሉ ወትሩ ኣብ ልብና እኳ ዝህልው እንተኾኑ፣ እዛ ዕለት ግን ብዝያዳ ማሕላና እነሐድሰላ ዕለት እያ። ነዚ ኣመልኪቱ ብርሃነ ዘካርያስ ዘዳለዎ ጽሑፍ ኤርምያስ ኣስፋሃ ከቕርቦ እዩ። ትድማላለች ግዜ ትድማላለች፣ ትድማላለች ግዜ ትድማላለች፣ ደመይ እውን እናሻዕ ትድፈስ። ዕለተ ዝኽሪ ሰማዕቲ። ስምተይ እውን ከምኡ ትድሰባበር፣ ሕጂ ኣይምበለንን ድኻሙ ኣይምተሰማዓንን፣ ሕጂ ኣይምበለንን ድኻሙ ኣይምተሰማዓንን። 20 ሰነ ንጎረባብትና ሃገራት ይኹን ኪንኡ ንዝርከቡ ህዝብታት ዓለምና ኣብ ዓውደ ኣዋርሕ ዝሰፈረት ተራ መወከሲት ዕለታዊ ንጥፈታት ካብ ምዃን ሓሊፋ ካልእ ትርጉም የብላን። ንዓና ንኤርትራውያን ግን ኣብ ዝኽሪ ታሪኽ ብረታዊ ቃልስና ዓሚቕ ትርጉም ዘለዋ ኣዝያ ረዛን ታሪኻዊት ዕለት እያ። መለክዒ ርዝነታ ኸኣ ናጻን ሓራን ኤርትራ ክውንቲ ንምግባር ዝተኸፍለ ናይ ኣእላፍ ጀጋኑ መስዋእቲ እዩ። ገዛእቲ ስርዓታት ኢትዮጵያ ፌደሬሽን ኣፍሪሶም ንኤርትራ ከልሕቕዋ እንከለዉ፣ ህዝቢ ኤርትራ ኣእዳዉ ኣጣሚሩን ርእሱ ኣድኒኑን ከም ዘይዕዘብ ኣዳዕዲዖም ይፈልጡ ነይሮም እዮም። ስለዚ ድማ እዮም ኣርዒዶም ንምምርካኹ እምቢ ያለ ሰው ጥይት አጉርሰው፣ እምቢ ንዝበለ ጥይት ኣኾልሶ ብዝብል ጉራን ፈኸራን ዶብ ጥሒሶም መሬት ኤርትራ ዝረገጹ። ህዝቢ ኤርትራ ግን እንትርፎ ሒደት ከዳዓትን ተበለጽትን እሺ ጌታየ ዝብሉ ገዲፍካ ኣይተመለኸን። ብኣንጻሩ በረኻ ወጺኡ ክቃለስ እዩ መሪጹ። ኣብ ከምዚ ህሞት ድማ እዩ ስርዓት ሃይለ ስላሰ ኤርትራ መሬታ እምበር ህዝባ ኣየድልየናን እዩ ብምባል ሰብኣይን ሰበይትን ዓብን ንእሽቶን ከይፈለየ ብኣልማማ ህዝቢ ኤርትራ ናይ ምጽናት ፖሊሲ ሓንጺጹ ዘተግበረ። ስርዓታት ሃፀይ ሃይለ ስላሰን ደርግን ህዝቢ ኤርትራ ንምንብርካኽ፣ ህዝቢ ኤርትራ ድማ ደመኛታቱ ስዒሩ ናጽነቱ ንምጉንጻፍ ኣብ ዝተኻየደ ነዊሕ ምርብራብ 24 ግንቦት 1991 ኣብቂዑ። ድሕሪ ናይ 30 ዓመታት መሪር ቃልሲ ኸኣ መጋረጃ ባርነት ተቐንጢጡ። ኣብ ውሽጢ እዚ ርብዒ ዘበን ዝወሰደ ሓርነታዊ ቃልሲ ዝተኸፍለ መስዋእቲ ግን ቀሊል ኣይነበረን። ብዓሰርተታት ኣሽሓት ዝቑጸሩ ጀጋኑ ደቂ ኤርትራ በጃ ህዝቦም እንተዘይሓልፉ፣ መጠነ ሰፋሕቲ ወራራት ጸላኢ መኺኖም ምተረፉ ዶ? ኣኽራናት፣ ስንጭሮታትን ጎላጉልን ኤርትራ ኣፍ ኣውጺኦም እንተትዛረቡ፣ ምስጢር 20 ሰነ ክገልጹ ምረብረቡ። መብዛሕትኦም ዓወት ንሓፋሽ ዝጭርሖኦም፣ ኤርትራ ዝመዝሙሮም ኣናብስ ሓርበኛታት ሓመድ ዝተደበይሉ ኣብኡ እዩ። ንስኻ ጽናሕ፣ ኣነ ክስዋእ ዝብል ባህሊ ብጻይነትን ተወፋይነትን ዝመለለየን ብዙሓት ዋዕሮታት ደቂ ኣንስትዮ ዝወደቓሉ ታሪኻዊ ስፍራታት እውን ኣብኡ እዩ። ናጽነት ከምጽኡ እምበር፣ ናጽነት ክርእዩ እንኮ መዓልቲ እውን ብሂጎም ዘይፈልጡ ምዑታት ኣብኡ እዮም ሓሊፎም። ኣብዚ ናይ ጀጋኑ ስፍራ። ንኤርትራ እንትርፎ ውሑዳት ከዳዓት መን ዘይሓመመላ? መንከ ዘይተቐንዘወላ? ስለዚ ድማ እዮም ተማሃሮ ትምህርቶም ኣቋሪጾም፣ ሰራሕተኛታት ስርሖም ረጥሪጦም፣ ሓረስቶት ናውቲ ማሕረሶም ደርብዮም፣ ምሁራት መጽናዕቶምን ምርምራቶምን ሓዲጎም ወዘተ ናብ ገድሊ ዘምርሑ። ኩሎም እቶም ናጽነት ከምጽኡ በረኻ ዝወፈሩ ግን ንቤቶም ኣይተመልሱን። ኣብ ስርሒታት ፈዳይን ካልእ ንጥፈታት ዝተመደቡ ውፉያት ሓፋሽ ውድባት እውን ከምኡ። ብርሃን ዝሰኣኑ ደቂ ኤርትራ ብርሃን ክረኽቡ ምእንቲ ንባዕሎም ሽምዓ ኮይኖም መኺኾም። ድሕሪ ናጽነት እውን እንተኾነ፣ ብሓሳዳት መራሕቲ ወያነ ዝተፈነወልና ሰለስተ መጠነ ሰፋሕቲ ወራራት ንምምካት ናብ ቅድመ ግንባራት ዝወፈሩ ሓርበኛታት ዋርሳይን ይከኣሎን እውን ከቢድ ዋጋ ከፊሎም እዮም። ህዝቢ ኤርትራ ብኽቡር ዋጋ ህያው ዝገበራ ናጽነቱ ከይምንዛዕን ክብሩን መንነቱን ከይቅንጠጥን 19,000 ብጫ ኮይኖም ሓሊፎም። ምእንቲ ራህዋ ህዝቢ ክብሉ ምስ ፍልሖም ምንባር መሪጾም። 20 ሰነ ከም መዓልቲ ኣዝያ ረዛን ዝኾነትሉ ምኽንያት እምበኣር፣ ምእንቲ'ዛ ሕጂ ከቢርና እንነብረላ ዘለና ኤርትራ ዝተኻዕወ ደምን ዝተኸስከሰ ኣዕጽምቲ ጀጋኑን ብዝኾነ መለክዒ ክስፈር ዘይከኣል ብምዃኑ እዩ። ሰማእታትና ኣብ ነፍሲ ወከፍ ዓመት 20 ሰነ ሽምዓ ብምውላዕ ኮነ ኣብ መቓብር ሓርበኛታት ብምብጻሕ ወግዓዊ ጽምብል እንገብረሎም እምበኣር፣ ንኽቡር ሞያኦም ብስነ ጥበብ ንምጉልዕላዕን ባህሊ ሓርበኛነት ንምኹስኳስን እምበር፣ ንምንባዕን ንምቕዛንን ኣይኮነን። ህዝቢ ኤርትራ ልዕሊ ዝኾነ ካልእ ዝውንኖን ዝሕበነሉን ማሕበራዊ ክብሪ እምበኣር መስዋእቲ እዩ። ውሕስነት ህላዊኡ ንሱ ምዃኑ ኸኣ ቅድምን ድሕርን ናጽነት ብግብሪ ተረጋጊጹ እዩ። ስለዚ 20 ሰነ ንህዝቢ ኤርትራ ናይ ሓበን መዓልቲ እያ። ንዘንተ ዕለት ከኣ ብኽብሪ ክትዝከር ክትነብር እያ። 20 ሰነ ግን ብዕለተ ሰማእት ጥራይ ዘይኮነት፣ ብታሪኻዊት መዓልቲ ምእዋጅ ሰላም ኢትዮ ኤርትራ እውን ብኽብሪ ክትጥቀስ እያ። ንዝነበራ ርዝነት ተወሳኺ ርዝነት ዝወሰኸሉ ቀንዲ ምኽንያት ድማ፣ እዚ ታሪኻዊ ሰላም እዚ ውጽኢት ናይቲ ህዝቢ ኤርትራ ሰላሙን ናጽነቱን ንምዕቃብ ዝኸፈሎ ልዑል መስዋእቲ ስለ ዝኾነ እዩ። ስለ ዝኾነ፣ 20 ሰነ ሓበን ኤርትራውያን ጥራይ ዘይኮነት፣ ሓበን ኩሎም ውጹዓት እያ። እዚ ድምጺ ፖሊስ ኤርትራ እዩ። ክቡራንን ክቡራትን ተኸታተልትና፣ ካብዚ ብምቕጻል ነዛ ዕዝዝቲ ዕለት ኣመልኪቱ ኤርምያስ ኣስፍሃ ምስ ኣባላት ፖሊስ ናይ ዝገበሮ ቃለ መሕተት ክቐርብ እዩ። ዕላማ ኣለና፣ መጻኢ ኣለና፣ ቃልካ ኣለና፣ ክንበጽሖ ትደረት መብጽዓ ኣለና፣ ሕድሪ ኣለና፣ ሸቶ ኣለና፣ ክንሕሉ እዛ መሬት። 20 ሰነ ሰማእታትና ብኽብሪ እንዝክረላ ረዛን ታሪኻዊት ዕለት ካብ እትኸውን ዓሰርተታት ዓመታት ኣቑጺራ ትርከብ። ነቶም ነዚ ነስተማቕሮ ዘለና ንፋስ ናጽነት ከምጽኡ ክብሉ ኣብ ክንዳና ዝተበጀዉን ንዓና ብርሃን ሂቦም ከም ሽምዓ ዝመኸኹን ሰማእታትና ወትሩ ኣብዛ ዕለት እዚኣ ብሓበን ንዝክሮምን ፍቕርና ንገልጸሎምን። ኣብዛ ዕለት ህዝቢ ካብ ድሮ ጀሚሩ ኣብ ጎደናታት እናወጸ ሽምዓ ብምብራህን ፈልሲ ሰማእታት ብምትካልን ከምኡውን ኣብ መቓብር ሓርበኛታት ዕምባባ ብምንባርን ብመንፈስ ምስኦም ብምዕላልን እዩ ዝኽሩ ዝፍጽም። ናይ ሎሚ ዓመት ዝኽሪ 20 ሰነ ምስዚ ኣብ መላእ ዓለም ብሓፈሻ ኣብ ሃገርና ድማ ብፍላይ ኣጋጢሙ ዘሎ ለበዳዊ ሕማም ኮሮና ቫይረስ በቲ ዝተለምደ ወግዒ ንምዝካራ እኳ እንተዘይተኻእለ፣ ኩሉ ሰብ ምስ ስድራኡ ኣብ ቤትኡ ሽምዓ ኣብሪሁን ጅግንነቶም ብሓበን እናዘከረን እዩ ምስ ስዉኣቱ ብመንፈስ ከዕልል። ዝኸበርኩም ሰማዕትና፣ ስለምንታይ ኢና ን20 ሰነ ብኽብርን ሓበንን ንዝክራ? እንታይ ሓላፍነት እያኸ ተሰክመና? ንገለ ኣባላት ፖሊስ ኣዘራሪብና ኣሎና፣ ቀጺልና ነቕርበልኩም። ዕላማ ኣለና፣ መጻኢ ኣለና፣ ቃልካ ኣለና፣ ክንበጽሖ ትደረት። መብጽዓ ኣለና፣ ሕድሪ ኣለና፣ ሸቶ ኣለና፣ ክንሕዛ መሬት። ስመይ የማነ ተስፋማርያም ሃብተ ይበሃል። ካፕቴን ኣብ ጨንፈር ሓፈሻዊ ኣገልግሎት ፖሊስ ኤርትራ እየ ተመዲበ ዝሰርሕ ዘለኹ። ንዓይ 20 ሰነ ጥቕልል ዝበለ እኳ ሕድሪ እዩ ክብሎ ዝኽእል ተኾንኩ፣ ህዝቢ ኤርትራ ብህዝባዊ ግንባር እናተኻለ ዘሕለፎ ነዊሕ ቃልሲ፣ ዝኸፈሎ መስዋእትን ዝገበሮ ምጽምማመትን ኩሉ ዘዘኻኽር መዓልቲ እዩ። ኣብዚ ዝተኻየደ 30 ዓመታት ናይ ብረታዊ ቃልሲ፣ ህዝቢ ኤርትራ ነዊሕ ወይ ከቢድ ሽግርን ከቢድ ስቓይን ኣሕሊፉ፣ ልዕሊ 60,000 ስዉኣት ከፊሉ። እዚ ኩሉ ንሃገራዊ ዕላማ ዝተኸፍለ እዩ። እዚ ሃገራዊ ዕላማ እዚ ስዉኣትና ኣቐዲሞም ዋላ እንተሓለፉ ኣብ መፈጸምትኡ ከብጽሕዎ ክበጽሕ ምዃኑ ኣሚኖም ዝተሰውእሉ እዩ። ንሕና እቶም ዝተረፍና እቲ ዝስዕበና ወለዶን ነዚ ንሶም ዝተበገስሉ ኣብ መጨረሻ ከብጽሖ ምዃኑ ንገልጸሉ መዓልቲ እዩ። ኣብዚ ኣብ ሓንቲ መዓልቲ ኣብ ኩሉ ኣብ ውሽጢ ሃገር ይኹን ኣብ ወጻኢ ዘሎ ኤርትራዊ ነቲ ኣብ ቃልሲ ዝነበረ ድርብ ሓላፍነት የሰክሞ። እቲ ሓላፍነት እንታይ እዩ? ሓደ ስጋብቲ ዘሎ ግዜ ነቲ ዝተበገሰሉ ዕላማ፣ ነቲ ብጾቱ ዘሕለፈሉ ዕላማ ክቕጽሎ፣ ስጋዕ መጨረሽኡ ኣብቲ ዝተበገሰሉ ዕላማ፣ ኣብቲ ዝነበረ ራእይ ጸኒዑ ክቕጽሎ ከም ዘለዎ እቲ ሓላፍነትካ ትወስደሉ ወይ ትዝክረሉ መዓልቲ እዩ። እዚ 20 ሰነ ብፍሉይ ዝገብሮ እንተ ደኣ ሃልዩ፣ ዝያዳ ናብቲ ንእሽተይ ወለዶ ዘሎ፣ ናብቶም ተካእቲ ወለዶታት ዘለዉ ንምስግጋሩ፣ ናቶም እቲ ዕላማ ልክዕ ብኡ ክቕጽልዎ ምዃኖም ዝያዳ ነተሓላልፈሉን ነሰጋግረሉን መዓልቲ እዩ። እዚ ኸኣ ኣብ ሓንቲ መዓልቲ ጥራሕ ዝፍጸም ዘይኮነ፣ ብቐጻሊ ብቐጻሊ ኣብ ሓንጎልና ዘይለቅቕ ጌርና ክንሕዞ ክንምርሓሉ ከም ዘለና እዩ ዝኣምን። ዝኸበርኩም ተኸታተልትና፣ ከቢርካ ንበር ብዝብል ኣርእስቲ ተሳታፊ መደብና ኣዋጅ ብርሃነ ዝለኣኸልና ግጥሚ ስዒባ ክትቐርብ እያ። ንከታተል። ዳግሙ ግልይት ንትዓለም መንድግሙ፣ መደርስ ሓያት ታሪኽ ካትብ ብደሙ። ዳግሙ ግልይት ግልይ ስምትሙ። ከቢርካ ንበር። ሰሚዐ እንዴ ሰሚዐ፣ ከዕልሉልካ ሰሚዐ እናበሉ እቲ ጅግና ዝቖመ ንርስቱ፣ መን እሞ ከም ንሱ? ንሱ ጸሓይ፣ ንሳ ወርሒ፣ ልቦም ሓደ እናበሉ፣ እቶም ከም ንስኻ ምሳኻ ኲናት ዝወዓሉ፣ ሰሚዐዮም ብገድልኻ ከዋግዑ ከዕልሉ። ብሂገዮ እውን ተመኔዮ ከልብሶ ክብርኻ፣ ክስየም ከም ንስኻ ተሓቢነ ብኡነት፣ ምዃና እዛ ሩሐይ ካባኻ። ሓርበኛ ጽኑዕ መትከል ጅግና ገድሊ፣ ዝሓለፈ ትማሊ ስለ ህዝቡን ሃገሩን ክሓሊ፣ ተርቢዑ ንጸላም ባርነት ዝኣሊ። ኣንታ ሓበን ሃገር፣ ኣንታ ፍናን ህዝቢ፣ ሓርበኛ ተምሳልቲ ጽኑዕ ንህቢ። ምድርን ሰማይን ከይጽልመት ክቕንጥጥ ጸላምና፣ ምስሊ ጸሓይ ወርሒ ተመሲሉ ነቒሉ ስሌና። ከይሰልከየ ጥዒሙልና ንናይ ሎሚ ዓወትና፣ ራህዋ ሰላም ኣግዚሙና ወጊሑ ለይትና። ክበር ንበር ኣንታ በዓል ረዚን ዛንታ፣ ክሳብ መጨረሽታ ኣቑምካያ ሃገር ባሕራ ምስ መሬታ። እንሆ ሎሚ ክብርቲ መዓልቲ 20 ሰነ መግለጺ ሓበኑ። እንሆ ሎሚ ክብርቲ መዓልቲ 20 ሰነ መግለጺ ፍናኑ። ኣብቲ ቃልሲ ጸላም ዝዓብለሎ ቅያ ገይሩ ኩሉ ዝከኣሎ፣ ስለ ህዝቡ ጽንዓት ተቐኒቱ ኣሕሊፍዎ ዕምሪ ንእስነቱ። ስለ ኩሉ ነገር ዝሓለፈ፣ ብርሃን ንኸምጽእ ዝተኾልፈ፣ ስለ ክብረት ሃገር ዝመከተ፣ ናጽነት ከምጽእ ዝኸተተ። እንሆ ሎሚ ሰላምና ነጊሱ፣ ሳላ ንሱ መሬትና ውሒሱ፣ ደጊም ሎሚ ራህዋ ነጊሳ፣ ጸላም የለን ፋኑስ በሪሃያ። ኣጋማቱ ልብላል ሓበሻ ወጠን፣ ድልሂራርና መስተይ ወሲፋ ከደን። ካፒቴን ትዕበ ርእሶም ይበሃል። ሓላፊት ዕድጊ ፖሊስ ኤርትራ ኮይነ ኣብ ኣጅብ ዝሰርሕ ኣለኹ። 20 ሰነ ንዓና እንታይ እያ? ንምንታይ ኢና ወትሩ ብኽብሪ እንዝክራ? 20 ሰነ ከም ወካሊት ናይ ሰማእታት ተባሂላ፣ ምናልባት ኣብቲ ዕለት እቲ ብብዝሒ ስለ ዝተሰውኡ፣ ብፍላይ ኣብ ግዜ ሻድሻይ ወራር፣ 20 ሰነ 1982 መደምደምታ ናይቲ ብርቱዕ ኲናት ዝነበረሉ፣ ናይቲ ክጠፍእ ዝግብኦ ዝነበረ ህዝባዊ ግንባር ብስራት ዝኾነሉ በዞም ስዉኣት ስለ ዝነበረ፣ ነዚኣ 20 ሰነ እዚኣ ከም መዘከርታ ተባሂላ ንኹሉ ሰማእታትና፣ ምናልባት ካብ ኣርባዓታት ጀሚሮም ወይ ቅድሚኡ እውን ብዝተፈላለየ ፖለቲካዊ ቃልስታት ዝስውኡ ዝነበሩ ይኹኑ፣ ኣንጻር መግዛእቲ፣ ኣንጻር ዝነበረ ግፍዕታት፣ ኩሉ ሰንሰለታት ናይ መግዛእቲ ዝቃለሱ፣ ዝሞቱ፣ ዝስውኡ ዝነበሩ፣ ብድሕሪኡ እውን ን30 ዓመት ብረታዊ ቃልሲ ኣብ ዝኾነ እዚ ኩሉ ኲናት ዝተገብረ ኣዝዩ ኣዝዩ ብዙሕ መስዋእቲ ከም ዝተፈጸመ ይፍለጥ እዩ፣ በብናቱ ዓውደ ኲናት ክግለጽ ከሎ። እዚኣ ግን ከም ወካሊት ኮይና ንኹሉ እንዝክረሉ፣ ሰማእታትና ኣብ ውሽጢ ይኹን ኣብ ወጻኢ፣ ስውኣቱ ጥራይ ዘይኮነ፣ ካብ ስውኣት ዝተረፈ ሰብ፣ ካብ መግዛእቲ፣ ካብ ጭኮና፣ ካብ ግፍዒ፣ ካብ ኩሉ ዝተረፈ፣ ነዞም ስውኣት ዘኪሩ ሕድሮም ብኽብሪ ክዝክር፣ ሽምዓ ወሊዑ፣ ንዓና ከም ሽምዓ ስለ ዝመኸኹ፣ ሽምዓ ወሊዑ ከኽብሮም፣ ክዝክሮም፣ ብድሕሪኦም እውን እንታይ ሓላፍነት ከም ዝስከም ነብሱ ዝዝክረላ ዕለት እያ። ሕራይ፣ እዛ 20 ሰነ ክትመጽእ ከላ ንዓኺ እንታይ ቅጅል ይብለኪ? እንታይ ትዝክሪ? ኣነ ከም ተጋዳሊት ብዙሓት ስውኣት ኣብ ቅድመይ ዝፈትዎም ተጋደልቲ ስለ ዝተሰውኡ፣ ናጽነት ኤርትራ ንኸምጽእሲ ኣዝዩ ብዙሕ፣ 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 ብዙሕ ስለ ዝተሰውኣላ፣ ንሓደ ገዲፍካ ንሓደ ክትዝክር ኣይትኽእልን ኢኻ። ብዙሕ ግን ጅግንነት ዝፈጸሙ ስውኣት ምሳኻ፣ ደቂ መስርዕካ ድዮም፣ ደቂ ጋንታኻ ድዮም፣ ካብኡ ሓሊፉ ብሉጻት ደቂ ኣንስትዮ ኣብቲ ጅግንነት ክስውኣ ከለዋ ብዓይነይ ስለ ዝነበርኩ ወይ ስለ ዝረኣኹ ብዙሕ ክዝክር ይኽእል። ኣብ ስድራኻ መጺኡ ብዙሕ ግፍዕታት ስለ ዝተፈጸመ፣ ንኣብነት በዓል ወክድባ ብቐረባ ናይ ስድራ ቤተይ ሞትን ካልእን ስለ ዝኾነ፣ ከምኡ እውን ካብ ኣሕዋተይ ከምኡ ብዙሕ ተዘክሮ ኣለኒ። ከም ነብሰይ ከኣኒ ካብቲ ዝነበርኩዎ ኩነታት ምምጻእ ናጽነት ኣዝዩ መሪር፣ ምውጋእን ምስዋእን ጥራይ ዘይኮነ ዝነበረ፣ ገልጠምጠም ዝነበረ፣ መከራ ዝነበረ፣ ጥሜት ዝነበረ፣ ኩሉ ምስኡ ኣወዳዲርካ እቲ ዘለኻዮ ህይወት፣ እቲ ዘለኻዮ ብርሃን ከመይ ኢሉ መጺኡ ነዚኦም ብኽብሪ ይዝክሮም ማለት እዩ። ኣብ መቓብሮም ኬድካ ድዩ፣ ኣብ ገዛኻ ድዩ፣ ሽምዓኻ ወሊዕካ ናይ ብሓቂ ክትዝክር ትውዕል ማለት እዩ። እዚ ብርሃን እዚሲ ሰላም ክትረግጽ ከለኻ ንባዕሉ እቲ ዝሓለፈ ሽግርን መከራን የዘክረካ። ስለዚ ምምጻእ ናጽነት ክቡር ስለ ዝነበረ ኣብ ዝኽርታተይ ብዙሓት ስውኣት እዝክር። ሕጂ ኣብዚ እዋን እዚ ማለት ወትሩ 20 ሰነሲ ኣብ ጎደናታት ፈልሲ ገረብ ብምትካል ከምኡ ሽምዓ ብምብራህ ኢና ፍቕርና ንገልጸሎም፣ ከምኡ እውን ብኽብሪ እንዝክሮም። ኣብዚ እዋን እዚ ግን ምስዚ ንዓለም ኣሻቒሉ ዘሎ ለበዳዊ ሕማም ኮሮና ቫይረስ እዚ ኣይከኣልን ንኸውን እሞ ብኸመይ እዩ ክዝክራ ዘለዎ? እስኪ ኣተኣሳስር ኣቢልኪ ኣብ መወዳእታ ክትገልጽልና ወይ እውን መልእኽቲ ከተሕልፊ። ብዝኾነ ኤሪትራ ዕድለኛ እያ። ምኽንያቱ ህዝባ መሪር ቃልሲ ስለ ዘሕለፈ፣ ንኹሉ ሕግታት፣ ዝወጸ ሕግታት እውን ስለ ዘኽብር፣ ሕጂ እውን እቲ ሕግታት ክኽበር ጥራይ እየ ዝብል ኣነ። የለን ኢልካ ከተፋኽሶ ትኽእል ኢኻ፣ ወይ ውሑድ እዩ ቁጽሪ ኢልካ ከተፋኽሶ ትኽእል ኢኻ። ግን ኣብ ዓለምና ኣሸቓሊ ስለ ዝኾነ፣ እሞ እተን ዓለማት ዓበይቲ ዓለማት ዝተፈላለየ ዓበይቲ መሳርሒ ዘለወን ክወጽኦ ስለ ዘይከኣላ፣ ንሕና ኸኣ ንዕኡ ኣብ ግምት እቲና ኣብ ገዛኻ ኮንካ ክዝከርን፣ እቲ ዝሓለፈ ከም ዝሓለፈ ሰላም ስለ ዝነበረ፣ እሞ ኮሮና ቫይረስ ስለ ዝነበረ፣ ብዝተፈላለየ መልክዓት፣ ብገረብ ድዩ፣ ኣብ መቓብሮም ኬድካ ድዩ፣ ኣብ ኩሉ ይበዓል ነይሩ። ሕጂ ግን ስለ ዘይተኻእለ፣ ኩላህና ሕጊ ናይ ሕክምና ኣኽቢርና፣ ኣብ ገገዛና ኮይንና፣ ሸለል ዝበሃሎ ሕማም ስለ ዘይኮነ፣ ብህይወት፣ ህይወት እዩ ድሓተና ደሎ። ሓዳርኦም ኩሉ ግዜ ኣብ ልብና ኣሎ። ኣብ ገዛና ኮይንና፣ ምስ ስድራና ኮይንና፣ ሽምዓና ወሊዕና፣ ብኽብሪ ከነውዕል ለበዋ የመሓላልፍ ማለት እዩ። ኤርትራ ዋጋ መስዋእቲ እያ። ሰማእታትና ከም ሽምዓ እናመኸኹ ንዘልኣለም ዘይትቕህም ሽግ ሓርነት ኣረኪቦምና ሓሊፎም እዮም። ስለ ዝኾነ ወትሩ ኣብ ልብና ክነብሩ እዮም። ቅሰኑልና ድማ ንዝምረሎም። ካብዚ ኣስዕብ ኣቢልና እምበኣር፣ ቅሰኑ ሰማእታት ከምኡውን ሕሹኽ በለኒ ብዝብል ኣርእስቲ ተኸታተልቲ መደብና ዘመን ኣዋጅን ገብረመድህን ጸሃየን ዝለኣኹልና ግጥሚ ናብ ኣንበብቲ ተስፊት ገብረሚካኤልን ሓበን የማነን። ኣሰር የድሊ ስምብራት ዘይሃስስ ኣሰር። ብራሾ ሽዳ ብሽክሊት ንውሽጠይ ዝብርብር። ቅሰኑ ሰማእታት። ቅሰኑ ሰማእታት፣ ግንባር ቡሬ ጀጋኑ ምድረ በዳ፣ ክሳድ 71 የማናይ ጸጋማይ ጸሓይ ህሮርማ፣ ሰብ ቅያ ድሕቱም 57 ጎላጉል ደባይ ሲማ፣ ብደም ኣዕጽምትኹም ሃገር ተቐንጢጡ ሕሰማ። ቅሰኑ ሰማእታት፣ ዝቑር ሓኒሽ ከርሲ ባሕሪ፣ ጨርሒ ጓል ጨርሒ እግሪ ጎቦ ሙሳ ዓሊ፣ ኣውቶቡስ ሰላም ኮረሻ ዓዘቕቲ፣ ኣይሞኮር መሪሕ እንዳ ህበይ ጭፈታ፣ ጎባልል ውዕሎ ጥምጥም ሳባሊታ፣ ሃገር ቀሲናያ ባሕራ ኮነ መሬታ። ምጽምጸ መዓር ወለላ። ቅሰኑ ሰማእታት፣ ዓይጋ 70 ዛላምበሳ፣ ዓዲ በጊዖ ዓዲ ጣል በለሳ፣ ገዛ ሸሪፍ ዓዲ ራህዋ ኩዱ ሕምባሻ፣ ኤርትራና ብደምኩም ለምሊማ ዓምቢባ። መሬት ትጨዱ ምስ ባሕራ ሳይ ብጸይቲ። ቅሰኑ ሰማእታት፣ ፍቕያ ገብረ ሰኒሙ ጽብራ፣ ማይ ቆቃሕ ባሮንቱ ዳሰ ብያራ፣ ኩኒን ቅኒቶ ገዛ ገረላሰ ሶይራ፣ ቅሰኑ ቀሲናያ ሃገርኩም ኤርትራ። ትገድሊ ክዝክር ደልየ ትማሊ። ቅሰኑ ሰማእታት፣ እግሪ መኸል ጻዕዳ ቀላይ ጸሮና፣ እሞ ሓጀር ተኾምቢያ ጎልጅ ፈውሊና፣ ተሰነይ ሻምብቆ ኣንቶረ ቢንቢና፣ ቅሰኑ ብመስዋእትኹም ሃገር ቀሲና። ውዕሎ ሜዳና። ቅሰኑ ሰማእታት፣ ሓበላ ደንበ ዶራን ጀርበት፣ ባምብቆ ዓዲ ሃኪን ሸሸቢት፣ መስሓል ኣኽራን ደንበ በጋይት፣ ቅሰኑ ብሓባር ምስ ሰማእቲ ሓርነት። ዝኽረይ ንብዓት ወሪሩ ናሓ። ቅሰንዎ ሰማእቲ፣ ባድመ ገምሃሎ ጓል ገምሃሎ፣ ሰምበል ባርጥቀ ሽላሎ፣ ድርሰነይ ዓዲ ተኽላይ ደንበ ሕምብርቲ ኣውጋሮ፣ ቅሰኑ፣ ቅሰኑ ሰማእታት ዋርሳይ ይከኣሎ፣ ሎሚ 20 ሰነ ንዝኽርኹም ዱዓ ጸሎት ይብጻሕ ኣሎ። ኣብዚ ረዚን ዕለት ዝኽርና ኣብ ልብና ኣሎ። ዝኽረይ ንብዓት ወሪሩ ናሓዞ። ፍቕረይ ትማሊ ዘኪሩ ጉንዞ። ካፒቴን ኣንጎሶም ተወልደ ይበሃል፣ ኣባል ገበን መርመራ። ካፕቴን ኣንጎሶም፣ 20 ሰነ ንምንታይ ኢና ወትሩ ብኽብሪ እንዝክራ? ርዝነታ ከመይ ትገልጾ? 20 ሰነ ክንብል ከለና፣ ምሩጻትን ብሉጻትን መንእሰያት ዝኸፈልናላ ስለ ዝኾነት፣ እሞ ብለይትን መዓልትን ብጻዕርን ድኻምን ጥራሕ መስዋእቲ ዘይኮነስ፣ ክንደይ ጅግንነት ተፈጸመሉን፣ ነዛ ሕጂ እንሪኣ ዘለና ጩራ ናይ ናጽነት ንኸምጽኡ ዝበሃጉን ዝጸዓሩን እሞ ኣብ ጎድና ኸኣ ክንደይ መንእሰያት ተፈልዮምና እዮም። ክፍለዩና ከለዉ ክንደይ ሕድሪ እንዳሰከሙና እዮም። ናጽነት ከም ትመጽእ ዘይረኣየ ሰብ ኣይነበረን። መን እዩ ዝኣቱ፣ መን እዩ ዘይኣቱ እዩ ዘይፈልጥ እምበር፣ እቲ ዝካየድ ዝነበረ ጻዕርን ጅግንነትን ናይ ስራሕ ገምጋምን እናገበረ እዩ ዝኸይድ ነይሩ። ምዕባሌታት እናምጸአ፣ ካብ ደቀቕቲ ነበሩ ኣጽዋራት ናብ ዝኸበደ ኣጽዋራት እናወነነን እቲ ዘምጽኦ ነበረ ምዕባሌታት ንናጽነት ኣብ ሓጺር መዓልቲ ክትመጽእ መዓስ መዓልቲ ደይፈልጥ እምበር ከም ትመጽእ ፈሊጡ ብጅግንነት ህይወቱ ዝሓለፈላ እያ። ብፍላይ ንዓይ ክሪኣ ከለኹ 20 ሰነ ጥራሕ 20 ሰነ መጺኣ ኢልካ ዘይኮነስ ምስ ሕልናኻን ትዛረበላ እያ። ኣብዚ ሕጂ እዋን ከኣ 20 ሰነ እቲ ሕድሪ ንሕድሰሉ ዋላ ይኹን እምበር ብፍሉይ ምስዚ ሕጂ ናይ ኮሮና ተኣኪብና ኣብቲ ጎደናታት ከምዚ ናይ ቀደም እኳ ኣይነብዕላ። ንሕና ግን ኣብ ሕልናን ብዕላማን ኣብ ጎኖም ከም ዘለና ነዚ ዕላማ እዚ ነዚ ሕድሪ ከኣ እንደገና ይሕዲስና ሓድሽ መደባት ሓንጺጽና በርቲዕናን እቲ ዕላማና ንህዝብና ኣብ ራህዋ ንምብጻሕ ኣብ ዓቢ ምዕባሌን ብልጽግናን ጠምዩ ዘይሓድረላ ሃገርን ንኽትከውን ናይ ኩላህና ምንዮት ኮይኑ ይስምዓኒ። እዚ ሕማም እኳ ከምዚ ንኽንእከብ ደየፍቅድ ባህሪ እንተለዎ፣ እቲ ተኣኪብካ ምብዓል እኳ ዋላ ኣይረኸብ እምበር፣ ኣብ ሕልና ክትሪኦ ከለኻ ግን ኣብ ልቡ ሰብ እቲ ሽምዓ ኣብ ልቡ እዩ ዝውልዕ ዘሎ፣ ኣብ ሕልኑ እዩ። ስለዚ ሕጂ ኣብ ልብና ዓቢ ነገር ኣብ ልብና ሰፊሩስ ኣብ ልብና እዩ ዝበርህ ዘሎ እየ ዝብል። ካልኣይ ከኣ እቲ ዝካየድ ዘሎ ሓደ ሓደ ምሕጋዝ ስድራ ቤት ስውኣት ወይ ኣብ ከባቢኻ ዘለዉ ጽጉማት እቲ ዘለና ባህሊ ዝያዳ በርቲዑ እዚ ሕጂ ዝግበር ዘሎ ምትሕጋዛት ክዓብን ክብርትዕን ብምትሕጋዝ ብኢደ ኢደ ኢልካ ነንእሽቶ ዝበሃል ሓገዝ ስለ ዘየለ እቲ ንገብሮ ሕጂ ምትሕጋዛት ግን ነዚ ኣብ መድረኽ ክንሰግሮ በዓል ምሉእ ተስፋ እየ ማለት እዩ። ሕሹኽ በለኒ። ዘይንስኻ መን ፈሊጥዎ ሰማእቲ፣ ዕድሜና ከም ዝውዳእ ምዃንና መወቲ፣ ብልክዕ ትፈልጦ ትርጉም ናይቲ መባእ፣ ንብጻይካ ትሓልፍ ንሓፋሽ ትስዋእ፣ ንዘለኣለም ብኽብሪ ትጽዋዕ። ኣብ ቅድሜኻ ኮሎ ሞት ተባላዒ፣ ብሓጎስ ትቕበሎ ፍሽኽታ ተርኢ፣ ነቲ ትብጀወሉ ንሓዋሩ ትኸዶ፣ ብርሃን ትርኢ ኣብ ዘይረአ ማዕዶ፣ እምነት ክብሉኻስ ደቀይ ኣይከምዝንዶ። ኣብ ግብ ዝበለ ጸላም ራህዋ ከተናዲ፣ ክትፍጠር ክትነብር እዛ ዘውዲ፣ ስሌና ዝሓለፍካ ክትጸርግ መንገዲ፣ ሃገር ከተድሕን ሰጒግካ ንባዕዲ፣ ብፁዕን ጻድቕን ንስኻ እንዶ ቀንዲ። ጎረሮኻ ደሪቑ ማይ ከይሓለፎ፣ ምስ ጥልቁዕ ከብድኻ ጥርሑ እንከሎ ቆፎ፣ ምስቲ ዘብዘብ ጉያ ዘይብልካ ተዕርፎ፣ ምስ ዕሩቕ ዝባንካ ዘይብልካ ትንጸፎ፣ ብኸመይ ግን ኔርካ ብኸመይ ትሓልፎ? ንማይ ጽምኢ እንተልካዮ ጥላለት፣ ጽጋብ እንተልካዮ ነቲ ጥሜት፣ ዕረፍቲ እንተልካዮ ነቲ ጉዕዞ ቀትሪ፣ ጉዕዞ ጸልማት፣ ተኸዲነ እንተልካዮ ጥርሑ እንከሎ ቆርበት፣ ንገረኒ ሰማእቲ፣ ብኣኻ ክንየት፣ ኣሰርካ ክነብር ኣብቲ ናትካ እምነት። እወ ሕሹኽ ደኣ በለኒ ሰማእቲ፣ ምስ ናጽነት ክነብር ክብረተይ ክታቲ፣ ኣሰርካ ሒዘ ክወርስ ምእንቲ። ገብረ መድህን ጸሃየ፣ ሳልሳይ መደበር ፖሊስ ዞባ ማእከል። ሌተናንት ተፈሪ የማን ክፍሉ ይበሃል። ሓላፊ ንኡስ ኣካል ሞፋር ፖሊስ ኤርትራ እየ። እቲ ኩሉ መንእሰይ ዝሓለፈ ነዛ ሃገር እዚ ናጻ ንምውጻእ ጥራይ ዘይኮነ፣ ካብ ነፍሲ ወከፍ ገዛ ከኣኒ ኣርባዕተ ሓሙሽተ ቆልዓ ዝተሰውኡላ ናጻ ንምውጻእ ነቲ ሃገር ነቲ ህዝቢ ኢሉ ስለ ዝተበጀየ እቲ መንእሰይ በዚ ምኽንያት ከኣኒ ግድን እዩ ክዝከር። ምኽንያቱ እዚ መንእሰይ እዚ እንድሕር ዘይተዘኪሩ እቲ ፍረ ነገር ናይዚ መንእሰይ እዚ ብምንታይ ደኣ ክፍለጥ? ነቲ ሕጂ ሓድሽ ወለዶ ዘሎ ኸኣ ግድነት እዩ ከኣኒ ኣቦታቱ፣ ኣያታቱ፣ የሕዋቱ፣ ኣቦሓጎታቱ ዘምጽኦ ናጽነት ስለ ዝኾነ፣ በዚ ምኽንያት ከኣኒ 20 ሰነ ተባሂላ ትጽዋዕ። ድሕሪ ናጽነት እውን ልክዕ እዩ፣ ኣብ እግሪ መኸል ይኹን፣ ኣብ ዓሰም ይኹን፣ ሸምበል ይኹን፣ እዚ ኩሉ እዚ መንእሰያት ዝጠፍአ ዳሕረዋይን ቀዳማይን ይኹን፣ ሃገራዊ ኣገልግሎት ብብዝሒ ጠፊኡ፣ ቀዳማይ እውን ተጋዳላይ ብብዝሒ ጠፊኡ፣ ብዘይ ጸቕጢ ንኸደሉ ዘለና ሰዓትን ግዜን ብለይትን ብቐትርን ከኣ ኣብ ድልየትና በጺሕና ንመጻሉ ዘለና ሰዓት ስለ ዝኾነ፣ ካብዚ ንላዕሊ ከኣኒ ብርሃን ስለ ዘየለ፣ ብርሃን ስለ ዝሃቡና፣ በዚ መሰረት ከኣ ክንዝክሮም ንኽእል። 20 ሰነ ናይ ግድን ኮይንና ከኣኒ፣ ኣብ ገገዛና ሽምዓ ኣብሪህና፣ መዓልትና ደቅናን ኣሕዋትናን ንዝክረሉ ሰዓት ስለ ዝኾነ፣ በዚ መሰረት ከኣኒ ወለዲ ይኹን ኣሕዋት ይኹን ኣብ ዝሃለወ ይሃሉ፣ ኣብ ደገ ይሃሉ፣ ኣብ ውሽጢ ዓዲ ይሃሉ፣ ቤተሰብ ይኹን ዝዝክረላ መዓልቲ እያ። ኣብ መወዳእታ ዕድል ክበካ፣ ብምኽንያት 20 ሰነ ዝኽሪ ስውኣትና እንታይ መልእኽቲ ከተሕልፍ ትኽእል? መልእኽቲ ዘሕልፎ፣ ነፍሲ ወከፍ ሰብ ካብቲ 20 ሰነ ፍሉይ በዓል ኣሕዋትናን ኣቦታትናን ኣያታትናን ደቅናን ንዝክረሉ መዓልቲ ስለ ዝኾነ፣ ብኽብሪ ነዛ መዓልቲ እዚኣ ኣብ ነፍሲ ወከፍ ገዛ እታ መዓልቲ እቲኣ ከቢራ ክትውዕል። ክቡራትን ክቡራንን ተኸታተልትና፣ ንሎሚ ዘቕረብናዮም መደባት እዞም ክትከታተልዎም ዝጸናሕኩም እዮም። ዝመጽእ ሰሙን ብኻልእ ትሕዝቶ ክንራኸብ ኢና። ምሳኹም ዝጸናሕና ኣዳለውትን ኣቕረብትን ካፒተን ብርሃነ ዘካርያስ፣ ተመስገን ትኩእ፣ ኤርምያስ ኣስፍሃ፣ ተስፊት ገብረሚካኤል፣ ሙሴ ኪዳነ፣ ሽሻይ ተመልሶ ምስ በዓልቲ ሞያ ቴክኒክ ሓበን የማነ ብምዃን ኢና። ሰላም ቅነ። ሰላም ክሰፍን ኣብ ዜጋታቱ፣ ዋሕስ ሃገር ህዝቢ ተቐኒቱ፣ ንኽብሪ ናይ ፖሊስ፣ ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ። ንኽብሪ ናይ ፖሊስ፣ ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ። ዝኸበርኩምን ዝኸበርክንን ሰማዕትና፣ ንሎሚ ሰንበት ረፍዲ ዘዳለናዮ ንዝኽሪ ሰማእታትና ዝዳህስሱ ትሕዝቶ ኣብዚ ክንዛዝም ኢና። ሰዓት 1 እውን ብተመሳሳሊ ንዝኽሪ ሰማእታትና ዝተዳለዉ ትሕዝቶ ኢና ክንራኸብ። ሰማእታትና ወትሩ ኣብ ልብና። ዓወት ንሓፋሽ።